ልዕሊ 195,000 ዜጋታት ቋሚ ዕድል ስራሕ ከም ዝተፈጥረ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊፀን። ካብ ዜና ወፃኢ፣ ኣብ ፓኪስታን ብዝተፈፀመ መጥቃዕቲ ብውሕዱ 31 ሰባት ከም ዝተቐትሉ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ ማእዲ ዜና ሒዝና መፂና ኣለና። ዜናታት እንዳመራሕኹም ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓፀርቲ ዜናታት እየ ክጅምር፣ ሰናይ ምክትታል። ቀዳማይ ሚኒስትር ኣብይ ኣሕመድ ሪዞርት ሎጎ ሃይቅ ሎማዓንቲ ብዕሊ ኣመሪቖም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ምትእስሳሮም ኣብ ዘመሓላለፍዎ መልእኽቲ፣ ሎሚ ሪዞርት ሎጎ ሃይቅ ብዕሊ ተመሪቑሎም። እዚ ሪዞርት ተፈጥራዊ ጽባቐ ወሎ ምስ ዘበናዊ ከምኡ እውን ዓለም ለኸ ደረጃኡ ዝሓለወ መሰረተ ልምዓት ኣጣሚሩ ዝሓዘ ዝነኣድ ፕሮጀክት እዩ እውን ኢሎም። እቲ ሪዞርት ካብቲ ዝረአ ምስሊ ብተወሳኺ ዕቤት ኢኮኖሚ እቲ ከባብን እታ ሃገርን ኣብ ምቅልጣፍ ዓብዪ መንቀሳቐሲ ፕሮጀክት ከም ዝኾነ ሓቢሮም ኣለዉ። ካብ ጎርጎራ ቀጺሉ ኣብ ክልል ኣምሓራ ካልኣይ ፕሮጀክት ጅማሮ ገበታ ስለ ዝኾነ፣ ቀጥተኛን ቀጥተኛ ዘይኮኑን ዕድላት ስራሕ ብምፍጣር ኣብ ትራንስፖርት፣ ቱሪዝምን ካልኦት ዓውድታትን ልዑል ምንቕቓሕ ዝፈጥር ከም ዝኾነ ኣረዲኦም። ምክትል ቀዳማይ ሚኒስትር ተመስገን ጥሩነህ ፕሮጀክት ገበታ ንወለዶ ዝተሃነፀ ሪዞርት ቃላይ ሎጎ ሃይቅ ሎሚ ብክቡር ቀዳማይ ሚኒስትር ኣብይ ኣሕመድ ተመሪቑ ናብ ስራሕ ምእታዉ ኣመልኪቶም መልእኽቲ ኣመሓላሊፎም። ኣብ መልእኽቶም ድማ እዚ ቦታ ናይ ሓድነት፣ ፍቕርን ምክእኣልን ኣብነት ንዝኾነ ህዝቢ ወሎ ተወሳኺ ሓዱሽ ዓቕምን ድምቀትን ልምዓት ቱሪዝም እዩ ኢሎም። እቲ ሪዞርት ኢትዮጵያ ዘለዋ ሰፊሕ ሃፍቲ ቱሪዝም ብልምዓት እንገልጸሉን ንዓለም እነርእየሉን መስትያት እዩ እውን ኢሎም። ብሓሳብ ቀዳማይ ሚኒስትር ኣብይ ኣሕመድ ኣብ በብከባቢኡ ዝርከቡ ዓቕምታት እናገለጽና ምስ ህዝቢ ብምዃን ንዝለዓለ ዓወት ካብ እንገብሮ ጉዕዞ ኣይንዘናጋዕን ክብሉ እውን ኣተሓሳሲቦም። ሪዞርት ሎጎ ሃይቅ ኢትዮጵያ ካብ ኣፍሪካ ቀዳመይቲ መባፅሕ ቱሪዝም ንምዃን ዘለዋ ቆራፅነትን ተግባራዊ ምንቅስቓስን ዘርኢ ቀዋሚ ምስክር ከም ዝኾነ ቤት ፅሕፈት ቀዳማይ ሚኒስትር ኣፍሊጡ። ይቅርታ። ቀዳማይ ሚኒስትር ኣብይ ኣሕመድ ብጅማሮ ገበታ ለትውልድ ዝተሃነፀን ኣብ ልዕሊ 13.3 ሄክታር መሬት ዝዓረፈን ሪዞርት እዩ። እቲ ሪዞርት ዘበናውን ዓለም ለኻውን ደረጃኦም ዝሓለዉ ኣብያተ ብልዒ፣ ይቅርታ፣ መሐመስታት፣ ኣስፋልትን ጽርግያታትን ውሽጣ ውሽጥን መዕረፊ ሄሊኮፕተርን ሓዊሱ ኩሉ ዓይነት ኣማሊኡ ዝሓዘ ከም ዝኾነ እቲ ቤት ጽሕፈት ሓቢሩ ኣሎ። ተመልከትቲ፣ ንስነ ስርዓት ምርቃት ሪዞርት ሎጎ ሃይቅ ዝምልከት ተንቀሳቓሲ ምስሊ ተኸታቲልና ንመለስ። ዜናና ሕዚ እውን ይቕጽል። ተመልከትቲ፣ ንዕውትነት ዝተረፉ ስራሕቲ ሃገራዊ ምኽክር ጉባኤ ትካላት ሃይማኖት ኢትዮጵያ እጃሙ ከም ዝዋፃእ ገሊጹ ኣሎ። ምክትል ላዕለዋይ ጸሓፊ ጉባኤ ትካላት ሃይማኖት ኢትዮጵያ መስዑድ ኣደም ምስ ኢዜኣ ኣብ ዝነበሮም ጻንሒት ከም ዝገለጽዎ እንተኾይኑ፣ እቲ ሃገራዊ ምኽክር ጸገማት ብዘላቕነት ዝፈትሕ ስለ ዝኾነ ንዕውትነቱ ኣወንታዊ ኣስተዋጽኦ ምግባር ይግባእ። ኮሚሽን ሃገራዊ ምኽክር ኢትዮጵያ ክሳብ ሕዚ ካብ ወረዳ ጀሚሩ ኣጀንዳ ክኾኑ ዝኽእሉ ዝተፈላለዩ ሓሳባት ብምእካብን ተሳተፍቲ ብምፍላይን ጸገማት ብምኽክር ንምፍታሕን ሃገራዊ ሓድነት ንምጥንኻርን ዘኽእል መሰረት ከም ዘንበረ ኣረዲኦም እዮም። ኣብ ቀጻሊ እውን እቲ ዋና ጉባኤ ሃገራዊ ምኽክር ብምክያድ ብሄራዊ ምርዳእ ዝተረጋገጸላ ኢትዮጵያ ንምህናጽ ኢትዮጵያውያን ብሓባር ጠጠው ክብሉ ከም ዝግባእ ኣተሓሳሲቦም። ኣብ ዝሓለፉ ሽዱሽተ ኣዋርሕ ንልዕሊ 195 ዜጋታት፣ ልዕሊ 195,000 ዜጋታት ቀዋሚ ዕድል ስራሕ ከም ዝተፈጥረ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ ገሊጸን። ኣብ ፈላማይ ፍርቂ በጀት ዓመት 2018 ን195,112 ዜጋታት ቀዋሚ ዕድል ስራሕ ከም ዝተፈጥረ እተን ከንቲባ ኣብ መበል ካልኣይ ስሩዕ ጉባኤ ሓምሻይ ዓመት እቲ ቤት ምኽሪ ኣብ ዘቕረቦ ጸብጻብ ኣፈጻጽማ ስራሕ ትልሚ ሽዱሽተ ኣዋርሕ ገሊጸን ኣለዋ። ብተወሳኺ ኣብ ፕሮጀክትታት ልምዓት ኮሪደር፣ ልምዓት ወሰና ወሰን ሩባን ህንጸት ኣባይትን ልዕሊ 250,000 ንዝኾኑ ዜጋታት ግዝያዊ ዕድል ስራሕ ከም ዝተፈጥረ ሓቢረን እየን። እቲ ፈጠራ ዕድል ስራሕ ዝተፈላለዩ ክፋላት ሕብረተሰብ ብፍትሓውነት ከም ዘሳተፈ ብምሕባር፣ መሰረት እዚ ድማ 49 ሚእታዊ መናእሰይ ከምኡ እውን 6.8 ሚእታዊ ሓደሽቲ ተመረቕቲ ከም ዝኾኑ ኣረዲአን። ኣብ ዝሓለፉ ሽዱሽተ ኣዋርሕ እዚ በጀት ዓመት ካብ ንግዲ ወጻኢ ቡን ልዕሊ 1.3 ቢልዮን ዶላር ኣታዊ ከም ዝተረኽበ በዓል መዚ ቡንን ሻህን ኢትዮጵያ ኣፍሊጡ ኣሎ። ምክትል ዋና ዳይሬክተር እቲ በዓል መዚ ሻፊ ዑመር ከም ዝሓበርዎ፣ ውፅኢታውነት ዓውዲ ቡን ብዝበለፀ ንምዕባይ ብፍሉይ ትኹረት እናተሰርሐ እዩ ዘሎ። ኣብ መጠንን ፅሬትን ፍርያት ዝተሳለጡ ስራሕቲ ቡን ኢትዮጵያ ብብርኪ ዓለም ዘለዋ ተደላይነት ብዝበለፀ ንኽዓቢ ከም ዝገበረ ዝገለፁ እቶም ምክትል ዋና ዳይሬክተር፣ ቁፅሪ ኢትዮጵያ ቡን እትልእኸለን ሃገራት ናብ 84 ከም ዝዓበየ ተዛሪቦም። እቲ በዓል መዚ ኣብዚ በጀት ዓመት ብሓፈሻ 600,000 ቶን ቡን ንዕዳጋ ወፃኢ ብምቕራብ 3 ቢልዮን ዶላር ንምርካብ ብምትላም፣ ኣብ ዝሓለፉ ሽዱሽተ ኣዋርሕ እዚ በጀት ዓመት 200,000 ቶን ቡን ብምልኣኽ 1.3 ቢልዮን ዶላር ኣታዊ ከም ዝተረኸበ እውን ኣረዲኦም እዮም። ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮ ዜና እየ ከሕልፈኩም። ኣብ እዋን ጎንፂ ካብ ዞባ ኢለባቦር ተፈናቒሎም ዝነበሩ ተወለድቲ ትግራይ ገዛውቶም ዝኾነ ዓይነት ጉድኣት እንተይበፅሖ ነበርቲ እቲ ከባቢ ንዓመታት ሓልዮም ኣረኪቦምዎም እዮም። ነዚ ሓልዮትን ኢትዮጵያውነትን ዝተገለፀሉ ኩነታት ሃብታሙ ተክለስላሴ ኣዋድዎ ኣሎ፣ ከም ዝስዕብ ክቐርብ እዩ። ተኸታቲልና ንመለስ። ሰብ ኮይኑ ብሰብ ልክዕ ናይ ምርካብ ኣብነት፣ ብልዕልነት ሞራል ዝኾነ ኣካል ኣብ ዘይበጽሖ ቦታ ናይ ምቕማጥ ኣብነት፣ እዚ ልበ ወለድ ኣይኮነን፣ ዝተነበረ ፍጹም ኢትዮጵያውነት እምበር። ኣብቲ ሕማቕ እዋን፣ ጽልኢትን ምጥርጣርን ኣብ ዝበዝሐሉ እዋን፣ ተወለድቲ ትግራይ ዝኾኑ በዓል ሓረስታይ መሓሪ ወሊዶም ዘሚዶም ካብ ዝነብርሉ ዞባ ኢሉባቦር ወጺኦም፣ ልቦም ኣብኡ ብምግዳፍ ኣካሎም ሒዞም ናብ ትግራይ ተሰዲዶም እዮም። ደስታን መካፈልም አብረን ስንካፈል ነበረ። ግን ለተወሰነችው ሰዓት ደስታን ሓዘንን ሓቢርና እናተኻፈልና ኢና ነይርና። ግን ድማ ንዝተወሰነት ሰዓት ኩላትና ከም እንፈልጦ በቲ ፖለቲካ ምኽንያት ተፈላሊና ጸኒሕና ኢና። ኣነ ባዕለይ ዋላ እኳ ካብዚ ክፍለጥ ተዘይደለኹ፣ በቲ ኩነታት ደንጊጸ ንብረተይ ገዲፈ ከይደ ነይረ እየ። ህዝቢ ኦሮሞ ብጣዕሚ እዩ ዝፈትወኒ። ንዓና ዝኾነ ኣካል ኣይነኽኣናን። ግርግሩ ሲመጣ በአንድ ቀበሌ ሳይሆን እንደ ሀገር ነው የመጣ። ናብዚ እንትመጽእ ከም ጣብያ ጥራሕ ዘይኮነስ ከም ሃገር ዝመጸ ጉዳይ ብምዃኑ ከም ሃገር ድማ ሰጊእና ከይድና ኢና። ድሓር ምስ ከድና ንዝተወሰነ ዓመታት እናተጸገምና ጸኒሕና ኢና። ኣብ ዞባ ኢሉባቦር ወረዳ ሕርሙ ዘመናት ዝተሳገረ ናትካ ንዓይ ናተይ ንዓኻ ዝብል ሓበራዊ ጸጋ ምትሕስሳብ ሰብ ምዃንካ ጥራሕ እምበር መን ካበይ ዝብል ዘርኢ ዘይቁጸረሉ ዘደንቕ ማሕበረሰብ ብዘመን ኣምጽኦ ፖለቲካ ክዳኸም ኣይከኣለን። ደሓር እንታይ ተፈጠረ ንዝብል፣ ደሓርማ ናይቶም ሓረስቶት ሓደራ ብምሕላው ብጸጋታት ባህሊ ኦሮሞ ተሓጊዞም ነቲ ሕዚ ዘሎ ቅልውላው መድሓኒት ኮይኖም ተረኸቡ። ጦርነት ሲጀመር ትግራይ ከኢሉባቦር ሸሽተው ትግራይ የሄዱ ሰዎች ነበሩ፣ አርሶ አደሮች። ኣብ ትግራይ ኲናት ኣብ ዝጀመረሉ እዋን ካብ ኢሉባቡር ፈሪሖም ናብ ትግራይ ዝኸዱ ሓረስቶት ነይሮም እዮም። ዝተኸበርኩም ኣባላት ባይቶ ወከልቲ ህዝቢ፣ ብዝኾነ ኣጋጣሚ ናብ ኢሉባቡር እንትትኸዱ ነዚ ጉዳይ ኣጽርይዎ ኢኹም። ትኽክለኛ ሓበሬታ እዩ። እዞም ሓረስቶት ሰጊኦም ናብ ትግራይ ኣብ ዝኣተውሉ እዋን ኣብ ኢሉባቡር ዘለዉ ሓረስቶት ድማ ናይቶም ሓረስቶት ሕርሻ ቡን ብምእራይ ሸይጦም ገንዘብ ብሒሳብ ደብተሮም የእትውሎም ነበሩ። እቶም ሓረስቶት ድማ እዞም ዓድና ንሕና ኣብ ዘየለናሉ ቦታ ገንዘብና እናለኣኹልና ንምንታይ ዘይንምለስ ኢሎም ናብ ኢሉባቡር ተመሊሶም ሕዚ ኣብ ገዝኦም ይርከቡ። በሌለንበት ሰርተው አካውንታችን እያስገቡ ነውና በቃ እንመለስ ብለው ተመልሰው ኢሉባቦር አሉ። ቀጺሉ ዝኾኖ ልዕሊ ቃላት እዩ። እቶም ተመዛበልቲ ኣብ ዘየለናሉ ንብረትና እንድሕር ተሓልዩ፣ ሰላም እንተወሪዱ ዘይንምለስ ብዝብል ወሰኑ። እንትምለሱ ድማ እቲ ዝረኣይዎ ነገር ኩሉ ንልቢ እቶም ተመዛበልቲ ዝረትዐ ነበረ። ለእሱን አደራ ሰጥቼው የሄድኩት ክንዱ ተረፈ። ንዕኡ እየ ሓደራ ሂበዮ ከይደ ነይረ። ክንዱ ተረፈ ይበሃል። ህዝቢ እውን ብሓባር እናሓለወ እዩ ነይሩ። ሓንቲ ተኽሊ እውን ኣይተቖረጸትን። ብኽብሪ ተሓልዩ፣ ብኽብሪ እየ ተረኪበዮ። እዚ ሓደራ ዝሃብክዎ ሰብ ካብቲ ኣትክልትን ቡንን ሸይጡ ይልእኸለይ ነይሩ እዩ። ከኮመደሩም፣ ከሽንኩርቱም፣ ከቡናውም፣ ከምኑም ሽጦ ይስልክልኝ ነበር። እቶም ተመዛበልቲ እንትለዓሉ ኣይትኺዱ ዝብል ልመና እዩ ነይሩ። ከትርፍዎም ግና ኣይከኣሉን። ዘለዎም ኣማራጺ ቃሎም ብተኣማንነት፣ ሓደርኦም ድማ ብጽንዓት ሓልዮም ምጽናሕ እዩ ነይሩ። ንሱ እውን ተግቢሮምዎ እዮም። Haala jarri yeroo sana girrigirriin dhufee jarri buqqa'uudhaaf ka'anu. ሽዑ ንሳቶም ክኸዱ ኣብ ዝሓሰብሉ እዋን፣ "በጃኹም ኣይትኺዱ" ኢልና ምስቶም መናእሰይ ኮይንና ለሚንናዮም ነይርና ኢና። እምቢ ኢሎም ተፈልዮምና ናብ ትግራይ ምስ ከዱ ግና፣ ንብረቶም ከም ንብረት ሓሊና ዝኾነ ጉድኣት ከይበጽሑ ኣረኪብናዮም ኢና። Waan xiqqoo dhiisee deeme itti dabalee baay'isee eege uummanni. ገዲፎምዎ ዝኸዱ ሰብ ሃብትን ንብረትን ብመሰረት ባህልና ሓሊና ኣረኪብናዮም ኢና። 10 ከፍቲ ዝነበርኦም ተባዚሐን 25 ኮይነን ኣረኪብናዮም ኢና። ከም ባህሊ ኦሮሞ ሓደራና ሓሊና ኢና። ስለዚ ሕጉሳት ኮይንና ብሓባር ንነብር ኣለና። ሓቀኛ ገጽ ሃገር፣ ጸጋ ምትሕብባር ህዝብታት እዚ እዩ። ህዝቢ ኢትዮጵያ ዝብሎ ዘሎ እውን እዚ ሓበራውነተይ ኣይትንክኡለይ ዝብል እዩ። ተመልከትና፣ ሕዚ ድማ ናብ ዜና ወጻኢ ክንሰግር ኢና። ኣብ ፓኪስታን ብዝተፈጸመ መጥቃዕቲ ብውሕዱ 31 ሰባት ከም ዝተቐትሉ ተሓቢሩ። ብዓርቢ 29 ጥሪ 2018 ዓመተ ምህረት ኣብ ርእሰ ከተማ ኢስላማባድ ዝተፈጸመት መጥቃዕቲ ብዙሓት ሰዓብቲ ሺዓ እስላም ኣብ መስጊዶም ኣብ ዝጽልይሉ ዝነበረ እዋን ዘጋጠመ ምዃኑ እዩ ተገሊጹ ዘሎ። ፖሊስ ከም ዝሓበሮ፣ ሓደ ርእሰ ቅትለታዊ ዕጡቕ ነቲ መጥቃዕቲ ከም ዝፈጸሞ ይግለጽ። ፕሬዚዳንት ኣሲፍ ዓሊ ዛርዳሪ ንሰላማውያን ሰባት ዒላማ ብምግባር ገበናት ኣንጻር ሰብኣውነት እዩ ክብሉ ነቲ መጥቃዕቲ ኮኒኖም ኣለዉ። ሓዘኖም ዝገለጹ ቀዳማይ ሚኒስትር ሸህባዝ ሻሪፍ ብወገኖም ቅልጡፍ ምርመራ ክግበርን ፈጸምቱ ኣብ ቀይዲ ንክኣትዉን ጻውዒት ኣቕሪቦም ኣለዉ። ክቡራት ተመልከትቲ፣ ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ሪዞርት ሎጎ ሃይቅ ሎሚ ብዕሊ መሪቖም። ኣብ ዝሓለፉ ሽዱሽተ ኣዋርሕ ንልዕሊ 195,000 ዜጋታት ቀዋሚ ዕድል ስራሕ ከም ዝተፈጥረ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊፀን። ካብ ዜና ወፃኢ፣ ኣብ ፓኪስታን ብዝተፈፀመ መጥቃዕቲ ብውሕዱ 31 ሰባት ከም ዝተቐትሉ ተሓቢሩ። እምበኣርከስ ተመልከትቲ፣ ማእዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም። ትካል